شعت بحنت معدنا وعز حلو وعزنا سلعات جقنا تسنقنا سلم تتنحن كبرنا سرت اللوي بحلنا بسم سماتي محلانا تكبر عصرنا حزو نبرار ينتصر لو يحبوا عزو عين فناته بس يخند ترقمو يريتراونت عين فناته بس يودا ترقمو يريتراونت يريتراونت ما درحونت يريتراونت حبن شغلنت عين قدادة عن معرار نترر كم منعر بعالت كويل قد سبري يريتراونت سعار It's the first state visit by a Kenyan president in over 2 decades. Africans have a far less favorable view of the United States compared to embassy in Ethiopia have just concluded تيزنا برو شوعات سبات بتي توقعهم تقتيلهم كبلو وان نزي مجلس زتحشو أو أسترخب سبكنا تتصورنتنا تحت زيري أبناء محبرة ومرخبيتات كتب حفشة لعل سرح استواء زسرح قاش ما أبا مقالة مسيزة أكو جنزبدي ولا زنورة تراقيمو أبعد سأبا بارك فيتو بزح سبون نايت سرعات مسارحي ناي إذني بمو منت كمبوق محوهم كودهم تنتاني إيه إلكا تحسب زبلكا حنت تراحب طم حتت لومي كينات مجمار نمن يواز أوبل إرتراغ تفوتو تسلع حموش تمنقستات كعد تغزغل أطوار زلوها سلام تخطاتل تنايز channel كما يتخونو تبوك تكونو ناي وتر تمنيتيو مجمريا رحوس كنيات ناي معالتنا تسنتنا بلكو نزم معالت زي زغربكو تنتنان حبريتان زيناتاتن كاب كل كورنا فتشة حزالكم قريبا لغو مجمريا بدرجة أفريقيا مس أمريكا زلو بريزنت ناي كينيا ناب أمريكا جيشلو زل علا قداس نزلو مجشاي بفلاين قرن أفريقيا أنكر ستيتس بهالزربا كما يكم زخونا كنرينا مسوب زتها حزدما إثيوبيا بوتا أبي يكون إثيوبيا دما كم زعجن ريزلنا مس تشاينا هذا سجون سيدالا الزنة قرن أفريقيا نابي جوسكوس دايخل كنرينا نايتوم سوبر باورز ودرن تايكم زمثل أبي أحمد بوليس ناوت واستراتيجي ناوت نابي إرترا تايكم زمثل نعوز خون مرقصنا إرترا مزكونة تازخيد دما أول حدا نصور زخونة مجلس يبنى له نخدتيو كومباين غيرنا ويا تعايزنا كريو كم فتنينا برجيد زي تعامو ناب أديس أبابا متاوخة بيناي من قد كريو نخل أبدا ما نمتع علامة نسقم تقوز داخل كالم مسوس تحستفل عليه حبريتا كنرينا لايك جبرو سبورت جبرو مسايد صنعو كسام موداتا أمسك صنعونا عدمكو مجمريا بزغن جمرينا. President William Ruto, who is on a state visit to the US, it's the first state visit by a Kenyan president in over 2 decades, the first since 2003. It's also the first time in 16 years that an African leader is on a US state visit, so it is quite significant, but that's not what it's making news for. President Ruto is being slammed. مجمريا President Kenya بفلاي دما بريزنت نا أفريقيا ستيت فيزيت مالت حدا منقسط أمريكا بوقعي عديمو زمصو مرحنا أفريقيا دحر 14 عامد ديو 15 عامد نما جمريا يزقاتم زلو أمريكان أفريقيا كسع كندي كم تنعكا بزي ملك عزيات رايك تفلتو تخلنا 14 زخون عامتات زخون يكون مرحنا أفريقيا كم مرحي عدي ما يتفلتنيا جو بايدن دمان مجمريا مرحنا أفريقيا زعدم زلو أب4 عامد بمحضارناتو سلازي أفريقيا بعين أمريكا تاكم تمثل زي هذا أغول زخانة سيلي. This is number one. بناء تشاينا حين كنا تودا دار مسوب تشاينا خنريه خلنا قد ما عمت بريزنتنا إيرترا نسلست معلتي بخبري ريد كاربت تعدي منيرو مرحنا ديمقراطية ريبابليك كونغو مرحنا جيبوتي مرحتنا بزحات هجرات بخبري تعدي ما بس تشاينا تراخيبهم سرحنا تنفتيهم السمالو سلو زين وحدات تقيسلكم زلهم أمريكا قد مرحنا أمريكا أفريقيا عدي ما يتفلتنيا سيمبلي أمريكان أفريقيا خمي كم تتمتا مجلسناتيو هجي بريزنتنا كينيا تعدي مزخي زلو كينيا سلمتها تعدي ما دلا قد منابت عندنا مخادنا مجشنا بريزنت ويليام روتو بكينياويان بزانا فاريت نسوز خدا زلو تراي عبا زارا بارس غين له هذا $5 مليون أطفيو هانتني فاريت
ካብ ኢማራት ተኻርዩ መዓት ዋጋ ከፊሉ በአገሩ ኸይድሎ መጀመሪያ ቅድሚ ትርክብ ምግባሩ አዛራብ አርስቲ ኮይኑ ዘሎ እዩ listen what happened here land not because he's in the US but because of how he chose to get there he decided to fly in a luxury jet he chartered a Boeing 737-700 business jet from an Emirati company the Royal Jet Group he hired it for about 200 million Kenyan shillings that's $1.5 million so ሓንቲ ፍሊት jet ሙሉ ብሙሉ ክብርት ዝኾነ jet ተኻርዩ ንሱን እቶም ዴሌጌሽን ናቱን በዛ ነፋሪት እዚያ ኸይዶም ፕሬዚደንት ናይ ሃገር jet ካብ ኢማራት ተኻርዩ መኻዱ እንታይ ፀገም ኣለዎ ወይ እንታይ ፍሉይነት ኣለዎ ኖርማል ፍሉይነት የብሉን ኣብዚያ ጉዳይ እዚያ ግን ዓቢ ኣገዳስነት ኣለዎ እሱ ከዓ እቲ ፕሬዚደንት ብዝገበሮ ኩነታት ማለት እዩ ስምዑ ሕጂ እዚ እቲ ዓቢ ኣርእስቲ ኮይኑ ዘሎ ኣብቲ ሜይንስትሪም ሚድያ Ruto pulled out all the stops he brought along an entourage of more than 30 people which includes a famous Kenyan comedian everyone traveled to the US in style on the Kenyan taxpayers' dime and this more than anything else has triggered the backlash መጀመሪያ ብዙሓት ዴሌጌሽን ነቲ ዝኸድዎ ዘለው ኢን ስታይል በቃ ጽቡቕ ዝኾነ ስታይል ሒዞም እዮም ዝኸዱ ዘለው እዚ እናገበረ ከሎ ፕሬዚደንት ናብ ኣሜሪካ ድሕሪ ክንደይ ዓመታት ኣፍሪካዊ ፕሬዚደንት ዝኸይድ ምህላው ብጽቡቕ ምኻዱ ብስታይል ምኻዱ ፀገም ኣይምኾነን ፕሬዚደንት ዊልያም ሩቶ ግን ኣብቲ ዓድቲ ታክስ ቀረፅ ግብሪ ንምኽፋል ነቶም ህዝቢ ብጣዕሚ ያናዊፅዎም ዘሎ እዚ ድማ ወርልድ ባንክ ገንዘብ ክባካ ተኾይኑ ከለቃሓካ ተኾይኑ ቀዳማይ ዝደልዮ መንግስቲ ብዙሕ ግብሪ ክእክብ ከም ዘሎ ሲስተም ከታታትሎ ዊልያም ሩቶ ድማ በዚ ናይ ታክስስ ወይ ከዓ በዚ ናይ ግብሪ ዝበሃል ኣብቲ ዓዲ ወረቐት ናቱ ብጣዕሚ ተበላሽዩ ዘሎ ነቶም ህዝቢ ሰናቲም ካብ ነፍሲ ወከፍ ዘለዎም ግብሪ ክፈሉ ኢሉ እናወሰደ ነቲ ዝተኣከበ ገንዘብ እቲ መንግስቲ ንባዕሉ ቁርጡ ክንዲ ዝኸይድ ገንዘብ ሰይፍ ክንገብር ኣለና እናበለ ንባዕሉ ኣብ ሓንቲ ትሪፕ ትራይ ክንዲዚ ገንዘብ ከውፅእ ብምኻሉ ልዕሊ ኩሉ ድማ ብምንታይ ዝኽሰስ ዊልያም ሩቶ ኣብ ኬንያ እንድሕር ኢልኩም ኣብ ዓዱ ኮፍ ዘይብል መገሻ ዘብዝሕ መራሒ ይበሃል ሻጓናቱ ደ ፍላይንግ ፕሬዚደንት ይዝበሃል ኩሉ ግዜ ኣብ መገሻ ዘሎ ስለዚ ብሰንኩ እውን ብዙሕ ነቐፌታ ነይርዎ እዛ ሕጂ ዝገበራ ድማ ኣዛራቢት ኣርእስቲ ኮይና ኣላ What is the big deal here? After all, world leaders travel all the time. It's part of the job description. They need to travel to build relations and to negotiate trade deals. In the long run, the trip should more than pay for itself. And all of this may be true. And it's exactly what Ruto is using as his defense. But that has not helped quell public anger. ሕጂ ፕሬዚደንት መገሻ ፀገማይ መሃለዎን ስራሕ ንክገብር ዲፕሎማሲ ንክገብር ርክባት ንክገብር ግድን እዩ እንተኾነ እዚ ፕሬዚደንት እዚ ዊልያም ሩቶ ብኬንያውያን ብጣዕሚ እዩ ብዙሕ ደጋፊ ደገፍቲ እኳ እንተለዎ ግን ነኻፍናቱን ኣንፃሩ ዝሰርሕ ድማ ብዙሕ እዩ ዘሎ ሓደ ካብኡ ድማ ብዙሕ ግዜ ፍላይ ዝገብር እቲ ፍላይ ዝገብረሉ ድማ ጭቡቕ ዝኾነ ለውጢ የብሉ ናብቲ መነባብሮ ናይቲ ህዝቢ ኣብ ወረቐት ክንዲዚ ዲል ገይሩ ከምዚ ገይሩ ዝበሃል ኣብቲ ሂወት ናይቶም ህዝቢ ግን ከምቲ ዝድለ ትርፊ ከም ዘይብሉ ኣነ ብዙሕ ገይረልኩም ኣለኹ ብዙሕ ዲልስ ፅቡቕ ዝኾነ ቢዝነስ ንሓዱ የምፅእ ከም ዘሎ ንኬንያ ኣብ ኣፍሪካ ተጠማቲት ሃገር ገይርዎ ከም ዘሎ ብዙሕ ዝገልፅ ሓበሬታ ኣሎ እቶም ነበርቲ ናይቲ ዓዲ ግን እዚ ንሱ ዝገብሮ ዘሎ ኣብቲ መነባብሮ ናቶም ይቕየር ስለዘየለ ኣይዋሓጠሎምን እዩ ዘሎ ነልኩም ቢቢሲ እውን ተሪና ንሱ እቲ ፕሬዚደንት ክሲ ዝወረዶ ነቲ ክስናቱ ግን ኣነ ስራሐይ ዝኸይ ዘለኹ እዚ ዝኸዶ ዘለኹ ስራሕ ድማ ነዘን ኣውፅአን ዘለኹ ገንዘብ ልዕልየን ማለስ ሒዘ ክመፅእ ኢልዎም ኣሎ እጂ እቲ ዲል እንታይ ገይሩ ኢና ክንርኢ ኣብኡ Why? Because of Ruto's policies. He's been tough on Kenyan taxpayers. He became president in 2022 and he has been increasing taxes ever since. Ruto has increased the tax rate on salaries. He has doubled the sales tax on fuel. He has introduced a housing levy, a hospital insurance levy and a turnover tax on small businesses. So ከም ትሪእዎ ዘለኹም ኣብ ኩሉ እቲ ቁጠባ ታክስስ ኣብ ነዳዲ ኣብ ግሪን ኤነርጂ ክንወስዳ ኢና ሃገር ኢሉ ኣብ ነዳዲ ብዙሕ ታክሲ እትይሎ ስለዚ እቲ መነባብሮ ናይ ትራንስፖርት ዲ ናይ ካልእ ኩሉ ፅልዋ ተገይሩሉ ኣሎ በዚ በትን ኣብቶም ሰራሕተኛታት ኣብ ንኣሽቱ ትካላት ኣብ ገለመለ ብዙሕ ታክሲ ሲስተም የተኣታትሎ ስለዚ ዝበሃል ዘሎ እቶም ህዝቢ ሕጉሳት ኣይኮኑን ግብሪ ድማ ህዝቢ ሓደ ካብቲ ዘይፈትዎ ብፍላይ ኣብ ዴሞክራሲ ግብሪ ከተብዝሕ ትጀሚርካ ህዝቢ ክፈትወካ ኣይክእልኒ ምክንያቱ ኣብ መነባብሮናቱ ሽግር ስለዝፈጥር መብዛሕትኡ ግዜ ድማ ግብሪ ንመን እዩ ንድኻን ንሰራሕተኛን እዩ ዝሃሲ ሃብታማትን ሚልዮነራትን ኩሉ ግዜ ሉፕ ሆልስ ዝበሃል ኣለዎ ሲስተም ኣለዎም ኮርፖሬሽንስ ገለገለ ገይሮም ካብቲ ታክስ ካብቲ ግብሪ ይሃድሙ እዮም ንግለሰባትን ንሰራሕተኛታትን ነቲ ኣብ ታሕቲ ዘሎ ንኣሽቱ ትካላትን ግን ኩሉ ግዜ ግዳይ ንዑ እዩ ዝገብር If it moves, Ruto taxes it. All in the name of fiscal responsibility. Kenya has a mountain of national debt. It was worth over $51 billion as of last December. Ruto had pledged to fix this. That is why he keeps raising taxes. And obviously, this is not a popular move. It puts an added burden on Kenyan citizens who are already struggling with the cost of living crisis and the rising cost of essential food items. In this situation,
Imagine hearing that your president is flying around in an Emirati jet. The same president who's been raising. So, Kenya had a big governor as a lawyer, $51 billion at lawa. William Ruto the manager adazi fix governance agamzi kaalio naza hagar kabne adat agam outiu ناب نوح تراجكتور نايكو طبع ويكا مازن نايكو طبع كتحزاي زلزلو سلازي بزح تاكسس ابستفل عليه صلاتات بمتاو فيسكال بوليسي ناتوم ويكا تناي فاينانس كايداناتوم كعريه يسعر زلو كمزيل كان تزارب كخلقه نتهزبي كاب نفس وكف قدايناتو قبرنا من تلقاي خلقه نتجنزب اكيبكا ببرايفت جيت كابتن زلوا كان كينيان ايرويز نفاريت وسيتكا نورمال مودست خوينكا دخا هاجري خاتمرح زلغا دخنت كا زنصبارق عقمها حسكا كنت تخيد ناي كالوت نفاريت بفلو تخاريخا كيد كلغا ازي صبق ايماج يكون نخالوت سيف جبرنا بالكا نبعلخا اب بزحات ماكينات عجبكا بز خبر نفاريت فلايت تجبر تخوينكا صبق سلي كونن ازي دمانتهم كينياويان زباسوم زلو ويكا ጫቅጫቅ زبلوم زلو اتنسوس جبرو زلو سقوم تترادي كونس نبعلو نتزبلو زلو يختلو بزي ملاو نعيو تي ازارب ارسخين زلو your taxes, who's been preaching austerity. That same president is taking more than 30 people, including a comedian, to the US. So you can see why the Kenyan people are angry. And this is not the first time, apparently. A few months ago, كم ذاتري وازل لهم تانا فاريت ازيا لاجر نفاريتيا جيتيا بزح لوكس زغونه لاجر زغونه تشمز اللوايا اتز بدما صبغ يتقبلون مغنياتو نعتاتهم سكويز نا غبرو نبعلو لافش زغونه لايف ستايل a few مختالو months ago, Ruto was dubbed Kenya's flying president. He's been on more than 50 foreign trips since he took office in 20. So ساغواناتو انتايو the flying president كل غزي ابررا زلو بريزيدنت يلمو ل 54 اب 20 كلتن يتمريسو كاب زمرت سافجي 54 غزي بنفاريت نابكالو تغرات كيدو ما عسي زم حدر زبل حتون ازارا بخوينو نيرو ازي تحاده مغشاناتو صقماي مخونن تزعبي يارس زلو ابزنس كرج is on an official visit to Washington. It comes amid deep divisions at home over his plans to send troops to the Caribbean island nation of Haiti. RT's Caleb Maupin picks up the story. هذا كابتي ابا زارا بزلو ناي كينيا ناب امريكا مخادو بدحر مغارجة أمريكا سراويتنا كينيا تتكيما ناب حيث كتوسد يعتدل زلا زدما نوي حزارة بزنبري أب ويليام روتو دما أب كينيا أب كينيا تقبلنتو ناقود اللي زخيزولو بسنك زيارسيو أب بايتون تنسيو زنبريو سلازي إذا قد دايزي حانت كابتن أزارة بيتارس محانا Now, the president of Kenya is expected to shake a lot of hands, do a lot of photo ops, a typical diplomatic visit. However, underlying it all will be the recent announcement that Kenya is leading a number of African countries to send police forces into Haiti. Now, the United States doesn't want to get directly involved. It wouldn't be a good look internationally. So, أبز Haiti زبهال أب حنت دسيت أفريقيا تعلمتي أفريقيا ما بقول زلهم زنبروا أب عقرقر زلا هجر أمريكا دما indirectly تي establishment ويكا deep state نا أمريكا زبهال نساتهم زفتروا كمخانون مزمزانا يتحبتي نمرقع استجبر مخانون بزح أزار بارسيو هجر تزبي أفسقاي زلو نابو أمريكا كاتا سراويتا كسد داي تخليها مغنياتو سراويتنا أمريكا بزح زي صبق سل زي بلو لعلو كل دما أبز خدو سعرات يقاتمو سلزلو كاتاو سعرات نخي يقاتمو بمن قدنا أفريقيا سراويتنا أفريقيا تتكيما نعم جنزب كفيلة أمريكا كينيا تمرحهم هجرات أورجنايز جيرا سراويتنا بتبوتا كسد تدللا نتكونتات تتقوا عصر ويقله زدما بزح أزار بار السخين زليو أب كينيا المام تدقاقامي زي حيتي زبال أزيو حيال زخوني حبرة سبيو أبو زخود سراويتنا كينيا دما أوشتي حتى رجزي قتلوا كم زغلون زخونا لو كم زي كلون نتس أجام زفتروا بعلم كفتحوا لهم ناي كينيا سراويت قداي زخونا لهم مهنيات يلن زبل بوليتيكا ومرقص نايتي كالوت بارتيتات نتي ويليام روتو أب حدا شافا غميت ولو ويليام روتو نفس التان كما تقولوا عبي زنا عبي كبري عبي تقبلنا تنيرو أبزوان زجن بغتا مقابريانا أمريكا ناخوني خيط سلزلو كالي تمساساي لابزي حانتي ريبورت وزياني رانزي أجندا نايزي سبقرة ترقاقس كلتا سنة تملالسكو كالرقاقس ألكم كفتنية استادما تاي زري نازلو لمي لك عبد قم نريوز لنا هذا أمريكا برقس ني كينيا كم أنكر ستيت مريض أتخمزلا أبتي سب سهارا أفريقيا زبال تا عندي ناتا مشاركتي ويون تني إثيوبيا هباتو زنبرتنا أنكر ناب كينيا أسجاجرات خمسة لا يزنقر سلزي إثيوبيا أبزوانزي كالاي درجايو أبتكرنا أفريقيا برك أدامي كينيا يو كوينو زلو زخا بزح بلجاتات اللو بزح سجمات دمالو
ምናልባት ኬንያ that's why ምስ ቻይና ዘለዋ ኣብ ብሪክስ ክትኣቱ ዝግባእ ገለመለ ካብኡ ተሪፋ ናብ ኣሜሪካ ፎከስ ገይራላ ብመንፅሩ ብዙሕ ኢንቨስትመንት ብዙሕ ናይ ቴክኖሎጂ ካምፓኒስ ናይ ማይክሮሶፍት ድዩ ናይ ጉግል ድዩ ናይ ካልእ ካምፓኒታት ናተን ብራንች ከምኡ ናይ ዩኤን ናይ ካልኦት ኣብኡ ናብ ኬንያ ናብ ናይሮቢ ገጾም ሙቭ ይገብሩ ኣለዉ እዚ ነገራት እዚ ምናልባት ናይ ኣሜሪካ አንከር ስቴት ዝነበረት ክሳብ ሕጂ መን እያ ነይራ እንተኢልኩም ኢትዮጵያ እያ ነይራ ኣብ ቀርኒ ኣፍሪካ ኢትዮጵያ ኸ ብናይ ኣሜሪካ ኢንቨስትመንት እንታይ ዓይነት ረብሓ ረኺባ እንድሕር ኢልኩም ትንኮ ዝረኸበታ ንኽብለ ዝኽእል ንኤርትራ እገዳ ጌርካ ዓፂኻ ንኤርትራ ሽግር ፈጢርካ ተፅዕኖ ጌርካ ከም ትንፀል ምግባር ኣብዚያ እዮም ከሲቦም ሞቲ ኣብ ኢትዮጵያ ተሰሪሑ ዘሎ ህንፃታት ቻይና እያ ሰሪሓ ትስብ እቲ ስምምዕቲ ቻይና ዝገበረቶ ዲል ንዩ ንኢትዮጵያ ነቲ ተተቕርፂ ናይ ኢትዮጵያ ቀይርዎ ኣሜሪካ አንከር ስቴት ጌራታ ረድኤት ትባ ነይራ ካብቲ እኽሊ ድዩ ገለ ድዩ ረድኤት ብዙሕ ትረክብ ነይራ ካብ ወፃኢ ግን ኢትዮጵያ ፍሉይ ነገር ዝገበረትላ የለን ሕጂ እውን ኬንያ እቲ ተተቕርፂ ናይ ኬንያ ብምሉእ ብናይ ቻይና ኢንቨስትመንት ኣብዚ ደረጃ በፂሑ ዘሎ ካብ ቻይና ሕጂ ግን ንቻይና እውን ኣይገደፍዋን ኣለዉ ግን ሞር ናብ ኣሜሪካ እዚ ኸ እንታይ ኢና ንርኢ ዘለና ቻይና ኣብቲ ቀርኒ ኣፍሪካ ዓብዪ ቦታ እናሓዘት ስለ ትመፅእ ዝነበረት ኣሜሪካ ካውንተር ንምግባር ንኬንያ ንሕና ምሳኹም ኣለና ጆኹም ገንዘብ ክንግድበኩም ኢና ኢንቨስት ክንገብረልኩም ኢና ትካላትና ከኣትዉ እዮም ብምባል ንኢትዮጵያ ገዲፎም ናብኣ ሽፍት ይገብሩ ኣለዉ ኣቢ ድማ ኣብዚ ካልኩሌሽን እዚ እናተረስዐ እናተገደፈ እናተነፀለ እዩ ዝኸይድ ዘሎ እዛ ጉዳይ እዚኣ ኣቢ እንታይ ዓይነት ስጉምቲ ክወስድ ትኽእል ይኸውን ኣፍኮርስ ኣቢ ድሌቱ ንክገብር እውን ዕጫ ዘለዎ ኣይኮነን ሓደ ካብኡ ድማ እዚ ናብ ኬንያ ዝኸይድ ዘሎ እንታይ እዩ ኣብ ትሕቲ መርሕነት ናይ ኣቢ ኢትዮጵያ ናበይ ከይዳ ኣላ ናብ ብሪክስ ኣካል ናይ ብሪክስ ኮይና ኣላ ምናልባት መቕፃዕትን ኣትዩ ክኸውን ዝኽእል እዚ ንኬንያ ሞር ንቅድሚት ደምፅዋ ዘለዉ ስለዚ ንኣቢ ኣገይን በቲ ዘለዎ ንኸይቅፅል እቲ ዝግበር ዘሎ ውሽጣዊ ምጉጅጃል ውሽጣዊ ዕግርግር ውሽጣዊ ርቅኣት ምስኣን ናይቲ ሃገር እውን ተራ ናይ ኣሜሪካ እዩ ኣሜሪካ ለሚና ጥራይ ኣይኮነትን ኣብ ናታ ፖሊሲ ትእትወካ ኣፈራሪሃ እያ ምክንያቱ ከም ናይ ቻይና መፅያ እዚ ኢንቨስት ክገብረልኩም እየ ሆስፒታል ክሰርሓልኩም እየ ወደብ ክሰርሓልኩም እየ ፅርግያ ክሰርሓልኩም እየ ኣይትብልኒ ኣሜሪካ ኣይሰርሕን ኣሜሪካ ኣሜሪካ ኣነ ዝበልክዎ እንተዘይጌርካ ክብትና እቲ ሃገርካ ካብ ስልጣንካ ካኣልየካ እገዳ ከውርደልካ ሃገርካ ሓንፍሽሽ ክትወልካ እያ ትብላካ ስለዚ ናይ ቻይና ናይ ኣሜሪካን ፖሊሲፈላለዩ ምርኣዩ ፅቡቅ እዩ ኣሜሪካ ብምፍርራሕ እያ ኣብ ትሕቲያ ተንብረካ ብሽርክነት ወይ ከዓ ዊን ዊን ሪሌሽንሽፕ ብምፍጣር ኣይኮነትን ኬንያ ድማ ኣብዚ እዋን እዚ ቁሩብ ኣብ ኬንያ ስታይል ትቕይሩ ዘለዎ እዮም ዝመስሉ ኢንቨስትመንት ክገብሩ ፕራይቬት ካምፓኒስ ናብኡ ንክኣትዉ ገለ ይደፋፍኡ ኣለዉ እዚ ግን ካብ ፍርሂ ዝተመርኮሰ ነቲ ናይ ቻይና ካውንተር ንምግባር ዝገብርዎ ዘለዎ እዩ ሕጂ ንመለስ ኣብቲ ናይ ኬንያ ኣካይዳ ምዝርኢና ክንርኢና ድሕሪኡ ናይ ኢትዮጵያ ተወስዶ ዘላ ስጉምቲ ክንርኢና ብኩሉ መንገዲ ድማ ከነንብቦ ክንፍትን ኢና So instead we have a number of African countries that are aligned with the United States that are moving in and Kenya is taking the lead. In view of the decision of the courts in our republic essentially guiding how Kenya should be able to carry out this deployment and we are in the process or government is in the process of finalizing preparation to deploy Of Haiti, this is simply an intervention done at the request of the country are currently democratically elected president of the requesting country. Haiti does not have a president. So the Kenya ክትወስዶ ዝበሃል ዘሎ ስጉምቲ ናብ ሃይቲ ሰራዊት ምስታት ሓደ ካብቲ ኣጀንዳ ናብዚ ናይ ዋሽንግተን ጉዕዞ እዩ ግን ንሱ ጥራይ ኣይኮነን ዓብዪ ናይታ ፉል አንከር ስቴት ንክትከውን እሞ ካብ ኣሜሪካ ክመፅእ ዝኽእል ኩሉ ዓይነት ዲፕሎማስያዊ ቁጠባዊ ርክባት ንክትገብር ዊልያም ሩቶ ድማ ነታ ዓዲ ናይ ቴክኖሎጂ ሃብ ናይ ቀርኒ ኣፍሪካ ወይ እውን ናይ ኣፍሪካ ክገብራ ራእይ ኣለኒ ስለ ዝብል ዘሎ ብዙሓት ናይ ቴክኖሎጂ ካምፓኒስ ወይ ከዓ ናይ ቴክ ስታርታፕስ ናብቲ ዓዲ ንክመፁ ወይ እውን ናቶም ሄድኮርተርስ ናይ ኣፍሪካ ኣብ ናይሮቢ ንክገብርዎ ካልኦት ናይ ግሎባል ኢንስቲትዩሽንስ ናብቲ ዓዲ ንክመፁ እዩ ዝፅዕር ዘሎ ብመንገዲ ናይ ኣሜሪካ መርሕነት ኣብዚኣ ግን ሓንቲ ፀብፃብ ነይራ ብዛዕባ ኣፍሪካ ዝወፀት እዚኣ ምናልባት ኣገዳስነት ኣለ losing ground on the African continent. A recent Gallup poll shows that Africans have a far less favorable view of the United States compared to other major countries and superpowers. Now ኣብ ዚያረ እዩ ሓደ ናይ ጋሎፕ ዝበሃል መፅናዕቲ ዘካየዶ ኣፍሪካውያን ኣብዚ እዋን እዚ ብዛዕባ ኣሜሪካ ኣሉታዊ ስእሊ እዩ ዘለዎ ካልኦት ሃገራት ክንርኢ ከለና ቻይና 6% ስእሊ ናታ ክዕረ ከሎ ጀርመኒ 3% ራሽያ ድማ 8% ናታ ኢሜጅ ኣበይ ገፁ ከይድኹም was also facing problems back in Kenya. In 2023, the country experienced rioting as food and fuel prices were skyrocketing. It's also got rising national debt. Now, he's expected to address the U.S. ዊልያም ሩቶ ኣብ ዓዱ ኣብ 2023 ራዮት ወይ ከዓ ፕሮቴስት ኣንጻሩ ብዙሕ ይለዓል ከም ዘሎ ንሱ ድማ እቲ መነባብሮ እናኸበረ ስለ ዝኸይድ ዘሎ እቲ ተራ ህዝቢ ኣንጻሩ ይለዓል ከም ዘሎን ኣብ ዲሞክራሲ ዝማዚ ኣገዳሲ ነጥቢ ምዃኑ ምክንያቱ ንክምረፅ ተኮይኑ እቲ ህዝቢ ክቕበሎ ከም ዘለዎ ዋላ እኳ እቲ እስታብሊሽመንት እቲ ሜይንስትሪም
ኣሜሪካን ካልኦት ኣጀንዳናቶም ይድግፍዎ እንተለዉ እቲ ህዝቢ ግን ኩሉ ግዜ ፅልዋ ኣለዎ ክፀቕጦት ዘይኮይንካ ብሓፈሻ ኣብዚ እዋን እዚ ዊልያም ሩቶ ናይ ኣሜሪካ ኢንቨስትመንት ናብ ዓዲ ንምስሓብ ወይ እውን ኣሜሪካ ግሪን ላይት ክትቦ ካልኦት ኣሜሪካ ክፀልዎም ትኽእል ሃገራት ኩላቶም ኢንቨስት ንክገብሩላ ዕድል ንክረክብ እዩ እዚ ተግባር እንተፈጢሩ ግን ፅቡቅ ዝኾነ ብምዕራባዊ ሚድያ ፅቡቅ ዝኾነ ስእልን ሽምን እዩ ዘለዎ እቲ ህዝቢ ግን ብከምኡ ከተሽኩዓ ይትኽእልኒ ህዝቢ ኣፍሪካ ኣብዚ እዋን እዚ ምስ ምዕራባውያን ዘለዎ ዝምድናን ዘለዎ ፖለቲከኛ ፅቡቅ ስእሊ የብሉን Chamber of Commerce and make clear that Kenya, his homeland, is a prime spot for investment. News of the trip back home has been overshadowed by rising anger about potential tax hikes, as well as corruption, and feelings that the government response to flooding that killed 160 people was mismanaged. Some are less than thrilled about the prospect. President William Ruto بحزب كينيا من البعض أب تويتر أنا فلوس لو زجبره أبيكس مالتيو زخنا نجار بوست زجبر كله እቶም ተሰኪሞም ናብ ስልጣን ዘምፅኡ ካድዮም ከምኡ ዝብሉ ካዘለዉ ናበሉ ብዙሕ ሰብ ከም ዝነቕፎ ብደረጃ ኣፍሪካ ይኹን ኣብቲ መጀመርያ ዓብዪ ፅቡቅ ዝኾነ ዌልካሚንግ ኣቀባብላ ዝነበሮ ኣብዚ እዋን እዚ ምስ ኣሜሪካ ብዘለዎ ዝምድና እናተበላሸወ ይኸይድ ከም ዘሎ እዚ ኩሉ ንኢትዮጵያ ካበይ ገጥፋ ወይ ኣቢኸ እንታይ ይቦቱ እንተኢልኩም ነዚያ ስምዑ Collaboration with China's embassy in Ethiopia have just concluded a meeting in Addis Ababa which looked at Ethiopia's role in the Forum on China-Africa Cooperation. It also discussed future engagements. Now since the establishment ኢትዮጵያ ድማ ኣብቲ ናይ ኮላቦሬሽን ኣፍሪካ ቻይና ዝብል ፕላትፎርም ንዑ ዘንፀባርቕ ኣብ ኤምባሲ ናይ ቻይና ዝተገበረ ምስ ቻይና ሞር ናይ ኢንቨስትመንት ጥቡቅነት ክፈጥሩ ይደሉ ከም ዘለውን ወይ ድማ ቻይና ኣፍሪካ ኮኦፐሬሽን ኣብ ዝብል ሞር ናቡ ፎከስ ዝገበረ እቲ ፕላትፎርም ንከስፋሕፍሕ ትፅዕር ከም ዘላ እዚ ድማ መርገፅ መቐፀልታ ናይቲ ኣካል ናይ ብሪክስ ኮይናቶ ዘለያ ናይ ዓብዪ ኣካይዳ ኣሜሪካውያን ولا قا تنبركخنت ناتو متلو مسوم تخيز خل تخونه ات بوليسيتات ناتو بفلاي مسراشا وي ونابت بريكس كوس وستو زلو سقمتي كاب مجمريو ولا بقدمو كجمر كلهم سيرترا الصوماليا دوستو زنبر سقمتي نسوز دليون نساتوم دليون كل جزي حدا خمسة يكون يمزفلتو ابت مجمريا فتينو نيريو دحرجن اثيوبيا مريحكا كمتي ايرترا خد كودو تخل خيط كم زي كلمه فلتايو اغرو كحصر جمري ابزوانزي بوقعي مقابريان أمريكا ويكانت أمريكا تدولي بوليس كتكبري دليو تمساسا لكن أمريكا كم تزدلي ناي تقول طبعا السوق جبروز دلي كحجزوا خمسة كيلو سلادي فلت نت تشاينا دما مساوون كخلص اللي دليلو نزخ جبر جن أمريكا كتفق دلي تغنيا نحجي بزح مس تشاينا زوار هذا إنفستمنت جبرو اللي زي كونت أنت أخذ جبرت في تندلا قالن دحر جيركا كابتا سلطان كخنبون كرة كاينا زع عينوتيوم تسمعوا زلو زخا إتابي توبيا نريو زلنا سنهيل نريو استفل عليه حشوية مرة جزء دلدل زخنا سلطان يبلون بزح سقاطات الله بزح بكتات الله تهجر أب بزح حل خلاق زلايا قالك عبد حل خلاق كان ريكن فتني نحجي of FOCAC about 24 years ago. There have been remarkable outcomes in the collaboration between African nations and China. Well, speaking at the meeting, the head of the Ethiopian office of the Minister of Foreign Affairs, So, the move is America, Miss China, more move to Gabriela, and Miss China, Kenya, Miss America, move after Gabriela, Abid Makur Kafarara Zainotu, Sigum Tati was a login, Abzuanzi, Mulu Bumulu, after America is a Lunasun Malu, Magneatu, it is a hotel as a Ertra, Maragazzi, Weka agenda in America, Abertra, Totole, Buiha, Little, Magneatu, Ethiopia. دارجا ناتا نفسها زخالة بوليسية بالله زهجرزيا كابنو ويحوان تسجعنت نبكالوتي زلوا زخانتايو فيسكالي بفاينانس بقطبع نفسها زم حضر البوليس قد جبراي تغلنيا باجتنا من قصة إثيوبيا باجت يزبلكم زلوا عمتها باجت دوتو باجت سبورت زبان حاجة زلوا أوروبا حبرت حجزوا جابان حجزوا أمريكا حجزوا بس حتى جراتيهم حجزوا نتا عمتها باجت ناتي يزبلكم زلوا تخيل رأيتين قلنا قدفوا سلازي مولو بمولو تهاجر تسجعنا تام عربيان هاجرات زلوا زخ كاب كونت هاجر تسمر حزلو التونسوس جبرو زلو عبيت بروجكتات ناي أديس أبابا ديو ناي جلي بزي ناي أمريكا الجوخة مبال تقصل هاي كل نيو لذي that's why إثيوبيا مقابرينا أمريكا مخان هاي تقصل لنا قدامي تخد كونها يكونتن معناته قداميتي كينيا ياخد كون تخلص لذي إيرترا زوج دايزي بخميك تسألوايو أول سعد حنتي قداسيت بروس جيرلو أبادما صبو زخانة حبريتا كن ركبنا مجمريا قنابتنا إثيوبيا نارانا هنكيدنا يتكرنا أفريقيا هنا نبمنتان
ደቡብ ትግራይ ወረዳ ራያ ዓዘቦ ናብ ትማሊ ስቕሉስ 13 ጉንበት 2016 ዓመተ ምህረት ኣብ ዘጽብሕ ለይቲ ኣብ ሓለዋ ምናልባት ቅድሚ እዚኣ መኻድና ሓንቲ ነይራ ኣብዚ ናይ ኣሜሪካ ፖሊሲ ኣብ ኣፍሪካ ዘንጸባረቐ ኩነታት መንግስቲ ኤርትራ ድማ ግብረ መልሲ ዝሃባ እዚኣ እስከስምዕዋ of the individual dignity of the individual is the protection of babies. I mean, these are fundamental American values that should engender bipartisan support. Now, of course, this situation, unfortunately, lies on the San Andreas fault of international politics and strategic interests. And of course, I've had some elected leaders speak to me and be very blunt. This court is built for Africa and for thugs like Putin was what one. እዚ ናይቲ ኢንተርናሽናል ክሪሚናልስ ኮርት ዝበሃል እቲ ዳይሬክተር ፕሮሲኪዩተር እዩ ንቤንያሚን ነተንያሁን ነቲ ሚኒስትር ምክልኻል ናይ እስራኤል ንክልቲኦም ኣረስት ዋረንት ወይ ድማ ገበናት ፈፂሞም እዮም ክእሰሩ ኣለዎም ዝብል ትእዛዝ ኣብ ዝሃቦ ገለ ካብ ምዕራባውያን ሃገራት ደው ኢሎም ወይ ከዓ ብቐጥታ ረኺቦም እንታይ ኢሎሞ እዚ ቤት ፍርዲ ስኻ ተመሓድሮ ዘለኻ ንሕና መራሕቲ ናይ ኣፍሪካ ንክንፈርደሉ ንዓታቶም እምበር ንኤውሮጳን ኣሜሪካን ዝምልከት ከም ዘይኮነ ባይ ደ ወይ ነቲ ኣይሲሲ ዝበሃል ዓብ እገዳ ክወርዶ ምዃኑ ኣብ ባይቶ ናይ ኣሜሪካ ምፍርራህ ጀሚሩ ኣሎ ስለምንታይ ንእስራኤል ስለምንታይ ከሲስካያ ንሕና ንፑቲን ክትከስስ ከለኻ ነታ ቃልካ ንሕግዘካ ኣብ እስራኤልን ኣሜሪካን ክትጥምት ኮይንካ ግን እገዳ ክወርደካ ብምባል የፈራርወሎ ንዑ ድማ ብግልፂ ከምኡ ከም ዝበልዎ መንግስቲ ኤርትራ ድማ ኣገይን ብመንገዲ የማነ ገብረ መስቀል ነዚ ጉዳይ እዚ ጽቡቅ ገይሩ ከም ዝገለጾ እንታይ ማለት እዩ እዚ ምዕራባውያን ሃገራት ኣብ ልዕሊ ኣፍሪካ ዝኽተልዎ ንመራሕቲ ኣፍሪካ ከም ድሌትካ እናዘንጠልካ ነቲ ፖለቲካዊ ኣካይዳ ናቶም ከም ድሌትካ እናገበርካ ነቶም መራሕቲ ድማ ተደሊኻ ትሰይጥኖም ተደሊኻ ትኸሶም ተደሊኻ ትፈርዶም ኣብ ነፍሶም ክኸውን ከሎ ግን ነቲ ሩልስ ቤዝድ ኦርደር ዝብሎ ወይ ከዓ ብሕጊ ዝኸይድ ኣካይዳ ዝብሎ ሕጊ ዝበሃል ከም ዘየለ ድሌቶም ክገብሩ ተሓታትነት ዝበሃል ክህሉ ከም ዘይብሉን ንዓታቶም ዝሓትት ድማ ሰይጣን ከም ዝኾነ ገይሮም ክገልፁ ከም ዝኽእሉ እዩ ስለዚ ነዛ ዘረባ እዚኣ ድማ ፅቡቅ ገይሮም ገሊፆማ ነይሮም የማነ ገብረ መስቀል ብተሪሩ ፅሒፍሉ ነይሩ ብተደጋጋሚ እውን ነዚ ናይ ዌስተርን ወርልድ ንዕኡ ብትክክል ዝገልፅ ሓበሬታታት ኣብ ኤክስ ይወፅእ እዩ ከየትኩም የማነ ገብረ መስቀል ኣትሓወልቲ ኢልኩም ፈለው ግበርዎ ብዙሕ ሓበሬታታት ኣብ ኤርቲቪ ገለ ክወፅእ ዘይኽእል ኣብዚ ይወፅእ እዩ ብቐጥታ ካብቲ ሶርስ ክትረኽቦ ተደሊኹም كمخ عينت كرتويلا كويت بلد مسمس بالفتم زتبكلت من مولا كمخي عينت مع رأفال وزملت كوتشاف نوتشاف خفتم زيت تنكفلت قارزو ششاكي بانديراي مامي تيتبختي فناتيتين بعقلي على كحناي لناخي كم مهارالو تايخي زياد درفي يوناس مايناسيو اب channel اوريد وادلو يوناس مايناسيو لكم كيتكم رخبوا ناي بحق دستبل درفي بخلعلو كل خير بتون ولدو منسيات نعشتو زلو ز عينت فيلينغ ز عينت سمعيت حقراونت كبري دعمي ابتزبي كعطو كم زلون كالو انت مساسالين الكسندر يساق صنعي لك ريكم ز عينت سمعيت دمايو نيرترا نقص علنتا كوحز زخيل سلامتاي كريينا نقص لابتي انت بصن هزينا ناي ايثيوبيا غداي كناتينا عزبو ናብ ትማሊ ስቕሉስ 13 ጉንበት 2016 ዓመተ ምህረት ኣብ ዘጽብሕ ለይቲ ኣብ ሓለዋ ከብቲ ዝነበሩ 7 ሰባት ብጥይት ተወቂዖም ተቐቲሎም ክብሉ ዋና መሓዳሪት ተወረዳ ኣይተ ተዘራጌታውን ንድምፂ ኣሜሪካ ተዛሪቦም ስነ ስርዓት ቀብሪ ሞት ድማ ትማሊ ስቕሉስን ሎም ረብዑን ኣብ ከባቢኦም ከም ዝተፈጸመ ሓቢሮም እዚ ሓድሽ ምዕባለይ ክልተ መዓልቲ ገለ ገይሩ ኸውን እዩ ኣብ መንጎ ዕጡቓት ናይ ክልል ዓፋር ምስ ናይ ትግራይ ክልል ኣብ ዘለዎም ቦታ እዩ ክንደይ ግዜ ሪኢና ኣለና ኣብ መንጎ ክልል ዓፋርን ክልል ሶማልን ቅድሚ ዝተወሰነ ዋርሕ ውግ ጀሚሩ ከም ዝነበረን ነቲ መስመር ናይ ጅቡቲ ኣዲስ ኣበባ ክዓፅው ከም ዝኽእልን ይዝረብ ነይሩ እጂ ድማ ዕጡቓት ጉጅለ ናይ ዓፋር ኣብ ልዕሊ ናይ ትግራይ እዩ ክተገይሩ ዝበሃል ዘሎ እዚ ሓበሬታ እዚ ዕጡቓት ጉጅለ ናይ ክልል ዓፋር ምልሻ ናይ ዓፋር ኢና ንብል ኣለና ኣብ መንጎ ናይ ኣምሓራ ክልልን ትግራይን ኣብዚ ራያ ዝበሃል ተገራጭዮም ከባቢ 50,000 ዝኸውን ተወላዲ ናይ ኣምሓራ ካብኡ ከም ዝወፅእ ከም ዝተገበረ ኣብ ዝሓለፈ ኩነታት ተዛሪብና ነርና
ኣብዚ 24 ሰዓት ራይ ዝብለኩም ዘለኹም ኣብ ቦሌ ኤርፖርት ከባቢው ኣብዚ ከምፅኦ ስለ ተሸግረኒ ዘሎ ነቲ ቻነለይ ሴንሰር ስለ ዝገብርዎ ዘለዉ ዝኾነ ይኹን ቦምቢ ተተኪሱ ነታዊ ዘርኢ ስእሊ ቪድዮ ቫይራል ኮይኑ ነይሩ ኣቤክስ እንታይ ረኺትኩም ክትሪእዎ ትኽእሉ ነዚ ተመሳሳሊ ድሮን ናይ ኣቢ ካብ ቱርኪ ዝሸመታ ብ5 ሚሊዮን ዶላር ዝኾን ዝሸመታ ወዲቓ ምስ ሚሳይላታ ከም ዝተሓምሸሸት ዘርኢ ስእሊ እውን ኣብ ትዊተር ኣቤክስ ክዘውር ሪና ኣለና እዚ ኣብ ሓደ ክፋል እዩ ኣብ መንጎ ዓፋርን ትግራይን ዘሎ ኩነታት ንርኢ ኣለና ኣብ መንጎ ዓፋርን ኣብ መንጎ ኣምሓራን ኣብ መንጎ ትግራይን ዘሎ ኩነታት ንርኢ ኣለና ኣብ መንጎ ኦሮሞን ትግራይን ኣምሓራን ዘሎ ፀገም ንርኢ ኣለና እቲ ጉዳይ ኣብ ኩለን ክልላት ዘሎ ኣብዚኣ ከም ፀሓይ ዘለኹን እምበር ኣብቲ ናይ ቤንሻንጉል ዝበሃል ክልል እውን ኣብ ዝሓለፈ ክንደይ ሰባት ከም ዝተኸተሉ ስለዚ ሰብ ዝተኸተለ ዕግርግር ውግእ ፀገም ኣብ ኦሮሚያ ኣብ ገለ ቀፃሊ ዜና ዘሎ ብዛዕባ ኢትዮጵያ ሞት እየ ዝብለኩም ዘለኹ ከምዚ ንእሽተይ ነገር ዘይኮነን 10 ሰባት 7 ሰባት 20 ሰባት 50 ሰባት ዝብል ቀፃሊ ዜና ዘሎ እዚኣ እታ ሃገር ከም ሓንቲ ርግእቲ ኤርትራ ግን ኣብ ሓደጋ ዘላ ኣብ ቅልውላው ዘላ ኣብ ሽግር ዘላ ትግለፅ ስለዚ እቲ ምዕራባዊ ሚድያ ነዚ ኖርማል ገይሩ የእምነና ኣሎ ነቲ ናይ ኤርትራ ዘሎ ርግኡነት ግን ከም ሓደ ሰይጣናዊ ሃገር ዝወደቐን ዝጠፈሸን ሃገር ገይሩ ክእምነካ ዝፍትን ወይ ካብ ሓንጎልካ ክፈቶ ሓደ እጅ ብዙሕ ሓበሬታ ክበኩም እየ ምናልባት እዚኣ ቪድዮ ነዚ ኩነታት ዝፅቡቅ ጌራ ክትገልፀልና ትኽእል እያ ልስና የትግራይ ሰው ወልቃይት ማን እንደሆነ ይታወቃል እኔ ጎንደሬው ዋሸ ከምባል አረጋዊ በርሄን ብትጠይቃቸው ወደ ይዘራ ጽዮን ብትጠይቁ ሁሉ ነው አይደል በእኛ የሚሆነ ነገር ነው ኤርትራና ጎንደርን አላይተህ ወልቃይት መስደስ የሱዳን በር የፈለከው ለምንድን ነው በእርግጥ የመጀመሪያው ስሜታቸው እንደምታውቀው 77 ላይ ከሻቢያ ጋር ተጣሉና መውጫ ደንበራቸው ስለዚህ አሜሪካኖች እንግሊዞች የመከሯቸው በዛ በኩል እንዲወጡ ማለት ወልቃይትን የሙጥኝ ብለህ የምትፈልገው ለምንድን ነው ከሱዳን ጋር ግንኙነት እንዲኖር የኤርትራ ዲፔንደንት ላለመሆን አይደል አብሮ መቆየት የፈለገ ሰው ወልቃይት ካልተገኘ ሞታል ለምን ይላል ስለዚህ ወልቃይት እኮ አሁንም አሜሪካኖችን እያየ ነው አንቶን ጊንከር ነዛ ዝብላ ዘሎ ዘረባ ብትክክል ንክትገልፃ ኣብዚኣ ኣቲና ክርያ ንኽእል ኢና እንታይ ዝብል ዘሎ እቲ ናይ ትግራይ ኢሊት ነቲ ወልቃይት ብዘይ ወልቃይት ትግራይ ክህሉ ይክእልኒ ዝብልዎ ዘለዉ ስለምንታይ እዩ ንዝብል እቲ ወልቃይት ኣፍ ደገ ባሕሪ ወልቃይት ክበሃል ከለኻ ሑመራ ወልቃይት ከባቢቲ ማለት እዩ ምስ ሱዳን ርክብ ስለ ዘለዎ ስለምንታይ ከም ሱዳን ኣብ ሓንቲ ሃገር ኢትዮጵያ ክቕፅል ዘሎ ተኮይኑ ስለምንታይ እቲ ናይ ትግራይ ሓይሊ ነቲ መስመር ብሱዳን ዘሎ መውፅኢ ወይ ከዓ ምስ ካልኦት ሃገራት ንክራኸብ ኣፍ ደገ ክኾነ ስለ ዝኽእል ስለዚ እቲ ዶክተር ኣረጋዊ ዝበሃል ተወላዲ ናይ ትግራይ እዩ እቲ ናይ ሑመራ ናይዚ ወልቃይት ዝበሃል ከመይ ገይሩ ትግራይ ካብ ድሕርቲ ኢትዮጵያ ምስ ተቆፃፀረ ከመይ ገይሩ ናብ ትግራይ ከም ዘሰጋገሮ ዝገልፅ ሓበሬታ ሕጂ ምፅልኩም ነይረ እዚ እንታይ ዝብል ዘሎ እቲ ኢሊት ናይ ትግራይ ነቲ ወልቃይት ግድን ዝደልዮ ዘሎ ዘይተርፍ ውግእ ወይ ዝኾነ ይኹን ክህልዎ ከሎ ምስ ሱዳን ርክብ ክህልዎ ስለ ዘድሊ ኣብዛ ዝሓለፈት ኩናት እቲ ዝዓበየ ማህረምቲ ወይ ከዓ ፀገም ዘጋጥሞ ኮምፕሊትሊ 360 ዲግሪ ክኽበብ ስለ ዝኸኣለ ጥራይ እዩ እንታይ ይስኻ መኽፈቲ ንሱዳን ስለ ዘይነበሮ መተንፈሲ ስለ ዘይነበሮ ብኩሉ ተኸቢቡ ክህረም ስለ ዝኸኣለ እቲ ናይ ትግራይ ሓይሊ ነዚ ነገር እዚ ንኸይድገም ብዝኾነ ይኹን ውግእ ክጅምር እንተኮይኑ መጀመርያ ነቲ ናይ ሑመራ መንገዲ ክሕዝ ክኽእል ኣሎ ወይ እውን እቲ ምስ ሱዳን ዘለዎ ርክብ መንገዲ ሱዳን ገይሩ ሱዳን ዝበለት ተበለት ምስቲ ዘለዎ ድኻምነትን ብልሽውናን ብኡ ዝኾነ ነገር ክትእቱ ትኽእል እያ ኢንፋክት ብኩሉ ተኸቢባ ከላ ኣሜሪካ ብኸመይ ገይራ ሓገዝ ትእቱ ነይራ እዩ ዝበሃል ረድኤት ህፁፅ ረድኤት ንህዝቢ ተባሂሉ ረድኤት ኣፅዋርን ካልእ ሎጂስቲካዊ ሓገዝ ነታ ውግእ ዘድሊ ብመንገዲ ረድኤት ይኣቱ ከም ዝነበረ ኣብዪ ኣሕመድ ድማ ንዑመ ምስ ፈለጠ ይዓፅዎ ከም ዝነበረ እዩ ዝንገር ስለዚ እዚ ትዛረቦ ፀንሐ እንተሪኢኹሞ ኩሉ እቲ ስትራቴጂ ትግራይ ትዛረቦ ዘላ ነቲ መንገዲ ናይ ሱዳን ድሕሪዛቶ ንውግእ ክትጥቀመሉ ስለትደሊ መስመር ናይ ምስ ሱዳን ዘሎ ርክብ ኣብዚ ድማ ሓንቲ ኣርቲክል ፅብቕቲ ገይሮም ኣውፅኦም ነይሮም ኣብ መወዳእታ ዕላማ ናቶም ኩሉ ግዜ እቲ ናይ ኣቢ ስርዓት ወይ መንግስቲ በቲ ኣሜሪካ ትገብረሉ ዘላ ፀቕጢ ኤርትራ ናብ ዝኾነ ይኹን ናብ ቻይና ድዩ ናብ ራሽያ ዓበይቲ ዲልስ እንድሕር ክትገብር ወሲና ንኤርትራ ምፍራሕ ጥራይ ዘይኮነስ መጥቃዕቲ ኣብ ኤርትራ ክገብሩ ከም ዝኽእሉ እዚ ድማ ኩሉ ግዜ ከም ስጋት ኣብዚ ሕጂ ኣብዪ ኣሕመድ እውን ክፋል ናቶም እዩ ሓደ እንታይ ዝብል ፕሬዚደንት ኢሳያስ ኣብ ኣፍሪካ ዓብ ተቐባልነት እናረኸበ ይመፅእ ኣሎ ኣብዪ ኣሕመድ ድማ እቲ ዝነበሮ ዓብይ ዝና እናጎደለ ይወርድ ከም ዘሎ ኣሜሪካ ድማ እዚ ናይ ኣቢ ድሌታቱን ባህግታቱን ሕልምታቱን ካልእ ምኾነ ነይሩ ኣቢ ውግእ ምስ ኤርትራ ክገብር ብድሕሪት ድፊት ስለ ዘለዎ ጥራይ እምበር ከምዘይዋፅኦ ይፈልጥ እዩ ስለምንታይ ዘይዋፅኦ ውሽጣዊ ፀገም ናይ ዓዱ ከይፈትሐ ኣብ ካልእ ውግእ ኣትዩ ክዕወት ስለ ዘይክእል ምናልባት ውግእ ምስ ኤርትራ ክገብር ተኮይኑ እቲ ከም ኣጀንዳ ዝጥቀመሉ ዘሎ ስለምንታይ እዩ ነታ ኢትዮጵያ ኣብ ሓንቲ ደንበ ኣምፅኡ ነታ ውግእ ናይ ኤርትራ ምስኡ ክስለፍሉ ዝኽእሉ መንገዲ ተኮይኑ ኣምሓራ ግን ፅቡቅ ገይሮም ኣንቢቦም ኣለዉ ኣምሓራ ንባዕሎም ኣብ ደገ ባሕሪ ናይ ኤርትራ ኣየድልዮም ናይ ይብለኩም ፅቡቅ ገይሩ እዩ ዘድልዮም እንተኾነ
ታኡንኮ ክትሕግዞም ትኽእል ኣብ ሕማቕ ግዜ እንተሓጊዛ ማለት እዩ ኤርትራ እየ ዘላቶም ኤርትራ ብዝዋን እዚ ንኣምሓራ ይሕግዝ እየ ወይ ከም ዝገብር እየ ዝብል ዝኾነ ይኹን መግለፂ የብላን ምናልባት እዛ ቪድዮ እዚ ዕለት 23 ወርሒ 5 ዝገብራ ዘሎ ዕለት 24 ፕሬዚደንት ኢሳያስ መግለፂ ናይ መዓልቲ ናጽነት ክዛረብ ከሎ እንታይ ክብል እዩ ካብኡ ክንፅበይና ነዚ ጉዳይ እዚ ብኸመይ ክትንክፈዩ ስቕ ኢሉ እንተገዲፍዎ እንታይ እዩ ካብየ ዝኾነ ስፔኩሌሽን ክገብር ኣይደልን ኣብዚ እዋን እዚ ብሓፈሻ ኢትዮጵያ ትኽተሎ ዘላ ግን ናይ ኣሜሪካ ሕቡእ ኣጀንዳ እዩ እዚ ከዓ ትዶባዶ ገለዶ ዝብልዎ ዘሎ ውራይልካ ዝግበር ዘሎ እዚ ከዓ ኩሉ ግዜ ንኣጀንዳ ናብ ካልእ ናብ ውግን ንምቕያሩ ዝጥቀምሉ ዘለዉ ታክቲክ ምዃኑ ኣብ መወዳእታ ግን ኣቢ ኣብ ስልጣን ኣሜሪካ ሒዙ ክቕፅል ተኮይኑ እሞ ኤርትራ ትኸዶ ዘላ መንገዲ ዝኾነ ይኹን ወታደራዊ ስጉምቲ ክወስድ ከም ዝኽእል ትንተናታት ኣሎ እዚ ድማ መርኣያ ናቱ ናይዚ ተቃዋምቲ መደበራት ኣብ ኣዲስ ኣበባ ንክኸፍት ዝሓስቦ ዘሎ ንዖም ኣፍቂዱ ንዖም ክድግፍ ዝፍትኖ ዘሎ ድማ ሓደ መርኣያ ናቱ እዩ ንኣብነት ለንቀነ ዝብልዎ ዘለዉ ክንርኢና እሱ ድማ ካብ ምንታይ ተበጊሶም ከምኡ ይብሉ ከም ዘለዉ ፅቡቅ መርኣያ ክኾነና ይኽእል ሓደ ካብዚ በዚ እስከ ንጀምር ነዚ ለንቀና ውፅኦማ ዘለዉ ሓበሬታ ክንርኢና ቅድሚ ናብኣ ምኻድና ነዚ ዝዛረብ ፀንሐ ንስማዓዮ ምናልባት እቲ ናይ ኢትዮጵያ ሕልሚ እውን ናበይ ገፁ ክኸይድ ከም ዝኽእል ንኽትርድኦ ይሕግዛካ እዚኣ ስምዖ ንእሽቶ ከሱዳን ጋር ግንኙነት እንዲኖርህ የኤርትራ ዲፔንደንት ላለመሆን ማለት አብሮ መቆየት የፈለገ ሰው ወልቃይት ካልተገኘ ሞታለሁ ለምን ይላል? ስለዚህ ወልቃይት እኮ አሁንም አሜሪካኖችን እያየ ነው። አንቶኒ ብሊንከን ሰሞኑን መጥቶ የተናገረው ያልተፈጸመው የፕሪቶሪያ ህግ ምንድን ነው ሲባል የአማራ ዲፌንስ ፎርስ ከምዕራብ ትግራይ አልወጣም፣ የአማራ ልዩ ኃይል አልወጣም ብለው የተናገሩት ምን ማለት ነው? ኣብ ኣዲስ ኣበባ ዘሎ ኤምባሲ ኤርትራ መዓልቲ ናጽነት ንምጽምባል ምድላዋት ይገብር ከም ዘሎ ፈሊጥና ኣለና። ኣበይን ማእስን ከም ዝኸውን በፂሕና ኣለና። ናጽነትና ቀንዲጡ ንዑ ናጽነትኩም ኣኽብሩ እንዳበለ ዝፅዋዕና ሕሱር ጉጅለ ኣይትኸውንን እያ ንብል ኣለና። ንኩሉኻ ተቐማጢ ኣዲስ ኣበባ ድማ ናጽነት ኣብ ዓድኻ እምበር ኣብ ስደት ኮንካ ቁኑዕ ስለ ዘይኮነ ናብቲ ኤምባሲ ዝፅውዖ ናይ ናጽነት ዘይኮነ ናይ ባርነት ዳንኬራ ሓደ ሰብ ከይከይድ ነጠንቅቕ ኣለና። ነዚ መግለፂ ዝጥሒሱ ኣብኡ ዝተረኽበ ሰብ ግና ተፃውርነትና ትሕቲ ዜሮ እዩ። ንሕና በርጊዕ ንሓሙድ ኢና ኣብ ቅድሚና ዘሎ ዝብል ድማ ኣብኣ ይረኽበና ዓወትና ብቕልፅና እዚ ከም ትሪእዎ ዘለኹም መጠንቀቕታ ኢኻ ክትብሎ ትኽእል መዓልቲ ናጽነትካ ኣብ ደስ ዝበለካ ቦታ ኮንካ ኢኻ ተብዕሎ ሃገርካ መዓልቲ ናጽነትካ ምዝካርን ኣብ ሃገርካ ምህላውን ዘይምህላውን ዝተሓሓዙ የብሉን። ምክንያቱ ኣሜሪካውያን ጁላይ 4 ዝብል ኣብ ዝደለይዎ ቦታ ኮይኖም እዮም ዘብዕልዎ ናሽናል ደይ ናቶም። ስዊሳውያን ዕለት 1 ወርሒ 8 ናሽናል ደዩ ኣብ ዘለዎ ሃልዮም እዮም ዘብዕልዎ። ኢትዮጵያውያን መዓልቲ ናጽነት ኣሎ ተጋሩ ንኣብነት 11 የካቲት ኣብ ዓዲ እንግሊዝ የብዕልዎ ኣብ ዝደለይዎ ቦታ እዮም ዘብዕልዎ። ስለምንታይ እቲ ናይ ኤርትራ መዓልቲ ናጽነት ክኸውን ከሎ ብፍሉይ ዕላማ ዝኸውን ኣነ ከም ዝበልኮ ብተደጋጋሚ ናትካ ንጹር ዕላማ እንተዘይብልካ ነቶም ዕላማ ዘለዎም ንዖም ክትከልፍ ኢኻ ትፍትን። ስለምንታይ ነቲ ናጽነት ናይ ኤርትራ 24 ግንቦት እንድሕር ዘይተቐቢልኩሞ ናትኩም በዓል ክትገብሩ ዘይትኽእሉ? ምናልባት ኣይደኖ ዕለት ክንደይ ይኹ እቲ ናጽነት ትብልዎ ንስኹም እቲ ሰብ የብዕል ኣሎ ብሓይሊ ነቲ በዓል ጥጦ ብምባል እንታይ ዓይነት ዕላማ ኢኻ ከተሳሲ ንሱ ቀስ ኢልና ንሪዮ። ኣብዚ ግን ረዮ ሓንቲ ጽብቕቲ ትንተና ሰሚዐ ነይረ ሊፍ የሆነ አንድ ሴግመንት ከኤርትራ የሆነ ሴግመንት ኖሮት ከኤርትራ ጋር በተወሰነ ደረጃ ኃይል የሚያሰባስብበት የራሱን የሆነ ምንድነው ልክ እንደ መጠባበቂያ ኃይል የሚያዘጋጅ ነው የሚመስለው እንጂ እንደው ሰፋ ብሎ ኤርትራ ላይ ተጽዕኖ ሊያሳድር የሚችል ነገር አለ። ሁለት አይነት ልዩነት አለ በኤርትራና በትግራይ ሳይኮሎጂ መካከል። እዚ ናይ ሳይኮሎጂ ዝብለን ክልተ ነጥብታት ረይቦን ብጣዕሚ ኣገደስቲ እየን እንጂ ስምዕዎ። ምንም ይሄ ማንክደው የፖለቲካ ሳይኮሎጂ ነው። አንደኛው ከ1991 በፊት ቲፒኤልኤፍ ወደ 4 ኪሎ በሻዕቢያ እንኮኮ ተብሎ ወይም ታዝሎ ከ4 ኪሎ ከመግባቱ በፊት አውራና ጭፍራ ነበር የሁለቱ ግንኙነት የነበረው ማለት ነው። አንደኛው አውራ ነው፣ አንደኛው ጭፍራ ነው። ቲፒኤልኤፍ ታዛዥ ነው። ይሄ ሳይኮሎጂ በኤሪትሪያኖች ላይ በደንብ ስጋ የለበሰ ነው። ታዛዥና ቲፒኤልኤፍ ሲባል ታዛዥ ነው፣ እኛ ደግሞ አዛዥ ነን የሚል ማለት ነው። ሁለተኛው የጠላትነት ሳይኮሎጂ አለ። ከ1990 በኋላ የድንበር ግጭት በኋላ ሁለቱ ሀገራት ግጭት ውስጥ ከገቡ በኋላ ያ ሁሉ ጦስ ኤርትራ ላይ የተደፈደፈው በቲፒኤልኤፍ ሴራ ነው ብለው ያስቀምጣሉ። ስለዚህ የጠላትነትና የአውራና የጭፍራ ኣብዚ እንታይ ብላ ኣሎ እቲ ሳይኮሎጂ ኣብ መንጎ ናይ ህዝባዊ ግንባርን ናይ
ህወሓትን ወይ ከዓ ቲፒኤልኤፍን ኢፒኤልኤፍን ፍሊ ክብል ከሎ እቲ ሰውራና ኤርትራ በመሰረቱ ቀንዲ ኣብ ነፍሱ ዝተመርኮሰ ናቱ ኣጀንዳ ዘሳልጥ ናቱ ስትራቴጂ ዘሳልጥ ከም ዝኾነ ይተኣምን ኢሉ እቲ ቀደም ናጽነት ከይረኸቡ ከለዉ ንሱ እቲ ኣውራ ሓይሊ ምዃኑ እቲ ናይ ህወሓት ናይ ወያነ ዝነበረ ግን ተላኣኺ ባዕሉ ኣጀንዱ ከሳልጥ ዝኽእል ካልኦት ክሕግዝዎ ዝኽእሉ ብናይ ካልኦት ስራሕ ጥራይ ኣብ ስልጣን ክህሉ ዝኽእል ከም ዝኾነ እዮም ዝፈልጡ ከም ጭፍራ እዮም ዝፈልጡ ኢሉ እዚ ድማ ኣብቲ ሳይኮሎጂ ናይ ኤርትራ ነው ሰረት ዘለዎ እዩ that's why ኣነ ሕጂ እዚኣ ካብታ ናቱ ተመርኪሰ ክዛረባላ ከለኹ መንግስቲ ኤርትራ ካብ ቀደሙ እንታይ ዝብሎ ጭፍራ ወያነ ጭፍራ ማለት ሓደ ሓያል ዘይኮነ ካልኦት ዝሃብዎ መልእኽቲ ንካልኦት እናተለኣኸ መጋበርያ ክኸውን ዝኽእል ማለት እዩ ስለዚ እዚ ጭፍራ ዝበሃል ኣብቲ ሳይኮሎጂ ፖለቲካል ሳይኮሎጂ ናይ ኤርትራ ዝኣተወ እዩ ህወሓት ወይ ናይ ትግራይ ሓይሊ ኩሉ ግዜ መጋበርያ ናይ ሓደ ሓያል ክኸውን ከም ዝኽእል ኣብ ግዜ ሰውራ ናይ አዲስ አበባ ተሰኪሞም ከምፅዎ ከለዉ ናቶም መጋበርያን ተለኣኽን ከም ዝነበረ ድሕሪኡ ድማ ንዖም ከዲዑ ምስ ኣሜሪካ ኮይኑ ነታ ኤርትራ ናይ 1992 ዝገበረ ውግእ ድሕሪኡ ዝቐፀለ ኩሉ ድማ እቲ ናቶም መጋባርያነት ዝፈጥሮ ምዃኑ ኣብ ርእሶም ኣሎ ስለዚ ህወሓት ክበሃል ከሎ እቲ ናይ መንግስቲ ኤርትራ ኩሉ ግዜ ተለኣኽን መጋበርያን ከምኡ ድማ ሕማቕ ንምግባር ምስ ካልኦት ተሻሪኹ ብዙሕ ነገር ክገብር ከም ዝኽእል እዮም ዝፈልጡ that's why ሙሱ ቀሪቡ ክሰርሕ ዝኽእል ኤርትራዊ ኩሉ ግዜ ፀገም ዘለዎ ብኤርትራውያን ተቐባልነት ንኽረክብ ኣብቲ ዝኸፍአ ግዜ እውን እንተኾነ ነዛ ተግባር እዚኣ ዘንፀባርቑ እዮም ገይሮም ኣብቲ ሙሉእ ዓቕሚ ዝነበረሉ እቲ ህወሓት እውን እንተኾነ ኣብ ኤርትራ ዝኾነ ኣጀንዳ ከም ዘይነበሮ እዩ ኣነፂሩ ይብሉ ኣሎ ኦኬ ንመለስ ሕጂ ብክልተ መንገዲ እቶም ተጋሩ ነዚ ጉዳይ እዚ ክገልፅዎ ከለዉ ንስማዕ ቀሊል እኮ እዩ ምስ ዓብዩ ኮይኖም ገሊኦም ኣብ ግዜ መንግስቲ ዝነበሩ ገሊኦም ምስ ዝሰርሑ ዝነበሩ ተጋሩ ይእሰሩ የለውን ንምንታይ ኣስሮም ኣሎ ሕዚ ትግራዋይ እንተኮይንካ ኣነ ነግረክ ናይ ትግራይ ጉዳይ ተዝውድእ ኣብርሃም በላይ ክሰጎ እዩ ኣብርሃም በላይ ይሰጎግ ስለዚ ይወድኦ እዩ ሒዝዎ ዝኒ ትግራዋይ የድልዮን ካቲ ጎንፂ ምስ ትግራዋይ እዩ ኣብዚ ንሕዚ ንርዳእ ኮይና እቲ ብሄራውነት ብኣግባቡ የተረዳእናዮም ብሄርና ንምንታይ ክወጥፍእዎ ከም ዝመፅኡ ገምጊሞም ኣብ ዕፁ ገዛ ኮይኖም ሓቀይ እቶም ናይ ኦሮሞ ሓይልታት ኩሎም ዝተሳተፍሉ ቀዳማይ ፀላኢ ትግራይ ካልኣይ ፀላኢ ኤርትራ ሳልሳይ ፀላኢ ኣምሓራይ እሞ ጠቃስ ቅፅል ልብል መን እዩ ታይለ ወደን ነገር ኣሎ እዩ ኣይኾነይ እንዲያውም ሲ ሚሊዮናት ከፊልናስ እንዲያውም ኣሰና ትበሃል ሚድያ ኣላሕዱ ኤርትራውያን ናይ ማን ኤርያ ግን ከም ትግራዋይ ዝኾነ ያትኻል ተፈታዊ ሸው ትብል ኣላ ናይ ሰልጠነ ዘደቢት ትበሃል ኣላ ካልኦት እውን ናይ ረቢያ እዚኣተን ኩለን ምስ ትግራይ ጠጠው ኢለን ኣብቲ እዋን መከተ ሰሪሕ ዶ ይሰርሐን ሰሪሐን ንምንታይ ብሄራዊ ረብሓ ህልውና ንምርግጋፅ ህልውናን ሰላምን ፍትሕን ናይ ኣብ ትግራይ ክረጋገፅ እየ ተቓሊሉ ህልውና ፍትሒ ማግደፎ ፍትሒ ህዘይ ቀለሳነ ተፀቢኻ ካብ ካሕሳይ ንስኻ ድሕርቲ ሰላም ኢልኩም ዝዘመርኩሞ መዝሙር ኩናት ተፈጢሩ ንስኻ ንበረኻ ኸይድካ ብረት ሒዝካ ምስ ኣሕዋትካ ንበረኻ ኸይድካ ካሕሳይ ድማ ኣብ መቐለ መፅኡ ዝኣከቦ ገንዘብ ዲ ዋላ ዝነበረ ጠራቂሙ ኣብ ኣዲስ ኣበባ ባር ከፊቱ ብዙሕ ሰብ እውን ናይቲ ስርዓት መሳርሒ ናይ እዝኒ ብምዃን የገልግል ከም ዝነበረ ኢና ንፈልጥ ማለት እዩ ማለት ኩናት ኣጋጢሙ ገለ ክንምለሶ ኢና እውን ኣብ ሓደ ኢንተርቪው ግን ኣነ ብምልኣታ ራይዋ ተሓሶት ናቱ ኢደ ፈንጂ ስለዚ ተኻተልኩ ሓልፋት ድማ ይትኸውን እንዳኽብሉ ሰሚዐ ድምፂ ዘይምዃኑ ድሕርቲ ኩናት ካሕሳይ ንህዝቢ ትግራይ እንታይ ተባሂልካ ተሓትትካስ ንህዝቢ ኤርትራ ድምፂ ዘይኮነ ዶ ንህዝቢ ትግራይስ ኣይፅበዮን ኢልካ ኢሉ ከምኡ ኢሉ ተዛሪቡ ይበሃል ሓቂ ድዩ ከምኡ ኢልካ ዝኾነ ቃለ መሕተት ሓሳብ ሂብካ ነርከዳ ኣነ ከምኡ ብዛዕባ ካሕሳይ ንመጀመርያ ግዜ ንሳኻ ትዛረብ ዘሎ ሓደ ከምኡ ኢሉ ዝሓተተኒ ዝተገበር ኣነ ከዓ ብዛዕባ ካሕሳይ ካብ ደርፋ ሓሊፍና ወፃእስ ካብኡ እዝን ክብል ኣይደልዩን ምክንያቱ ኣነስ ሓተትኮ ብዛዕባ ጥራሕ ክምልስ ዝኽእል ብዛዕባ ካሕሳይ ኣባ ከሎ ተሓሶቱ ኣትሊስት እቲ ወዲ ፅቡቅ ገይሩ መሊስሉ ነካሕስዎ ይሓሲቡ ነይሩ ኣብ በይንኻትኹም ካ ተሓሶት ብምባል ኣቢልዎ ኣብዚ ሕጂ ሓደ መራሒ ሃይማኖት ለንቀነ ብቐዳማይ ካልኦት ገለ መራሕቲ ሃይማኖት ዝበልዎ ዘረባሪ ኢና ነርና ካብ ቁሩ ፍልይ ዝበለ ሓበሬታ ረኺበ ኣለኹ እስከዚያ ስምዕዋ መጀመርያ ኤርትራዊ ምዃን ዝሕዝን እምበር ዝሐጉስ ኣይኮነ To be an Eritrean is
እከርስ ነገረካ እኔ ኤርትራዊ ምዃን መርገሚ ተረግመ ዓዲ አይ በእምነት አይ በመንፈስ failed society failed بخل failed morally failed socially failed politically failed economically failed ethically failed بخل failed بخل سمع زبال كابل كريستيانيتي اذن كلهم بنت او بنت اخ ابز عد زلو تامتو يتون عد بريسانديا እግዚአብሔር ግን ከተሳልና እዩ ወድና እግዚአብሔር አምላክ ረተ ነፍሲ ሃበልና ሰባዩ ሰባይ ሳውት እዩ አማውቱ ንዓና ንኹልና እኹል እዩ ንሕና ኢና መይትና ንሱ ይኮነ ንመይቱ ንሱ ብብዙሓት ብሓያላት ብዓመፅ ብፀልማት ሓውካ ከምዚ ገይሩ ኣይቕትለካን እዩ ንመን ክትድገፍካ ትቐትል ንሓውካ ክሳረ ትቆርፆም ዝወደቐ እዚኣ ኣኽለካ ንመን ክትድገፍካ ንመን ክተነብረካ ትቃለስ ኤርትራውያን እንተይኮንና እዚኦም ኣይ ሰባትን እዮም ድሕሪ ኣይናህናን እዮም ኣብዛ ዓዲ እውን ክንፈላለዩና ሕጂ ፅቡቅ ጌርና ወላ ኣውራይ ወላ ፀበል ክንፈላለዩና ሕጂ نحن نبغى ጸበል ካብኣተው ናባና ይሕወሱ እዮም ካብ ሕጂ እንድሓር ቤተሰብኩም ካይ ትፅውዑልና ስድራ ቤት ኣየድልናን እዮም እዚአን ክልተ ሰሚዕና መራሕቲ ሃይማኖት ኩላቶም ጀነራላት ከይ ንገብር ኢለ ነይረ ንዓት መጀመርያ መልስና እዚኣ እሞ ኣብዚኣ ንስማዕ نخوعين مسترن قواسان حكالن كسامع يكالن زبزروا ناي عالم كوينو لا عالم يقبر ناي منفس اندحر كوين خا ناي منفس قبر منفس كا فقرن صدقن قنعنان سنيتن فقرن بكر يمرني أمونغو أملاخن أمونغو سبن كونكا خند تعرق حزبن مسألة هاجرن منتن كتشيت اندحر كونكا جن نخريستيان يملكته نسلامه يملكته نزخم زخماي زي ربع عفافون ملكته شنو تقولي بهاجر وازايوني أبز إيمان أبزي تإيمان الكايت ما قد نخا إذا هاجر زبن حلالات توجهوا لهاجر سلز تقولي بشم هاي مال زمت سبوس قاس نمكته نخننا كم نسعرون كم نفسنا كاربس منت كم بوق معوهم كم ودهم يتمو أنا أكوي بأكوي قتيل منا خنقتل صرف منا إلا خنصرف تغيموا منا إلا خنقيم معلكم كل يوم منا معلك خنقل زي كي تقبروا بمسورتو أملاخ زي فتوي أملاخ زبتو بقنعنا خيتك ولا معلكم انت زي بولنا معلكم من يامنا خيت كن صور هزك بقنا قل مسانا إذن ولا انت تعرفنا في اسمه واتيم أبقنا أمراغمو جان واتيم أي تملسوا له انت إذا تقول قبر يزلك قبر تقول قبر يزلك قبري سلازي انت أخبر لي أنا بزح نقر تبعيلنا نحن بعلنا خلونا زقبا زوم كهن ناي بحكي بوليتيكا وردادهم مرقتيهم أتحساسبهم بزي قدس إذا عين تمرتي زاد اللي سبعت كوينهم ناتهم بوليتيكا وقايدا كلهم يخل بزعبهم بزح زفلتي بالليل نسبقن عب حماق بوتا نكريستوس سبق سب إذا سوم زبلوا زلوا يكبل زخل انت يمزبل زل كريستوس بكات كم يزبل نزبدل لك نسبق زجبر الكات سبق مقبار نحماق زجبر الكات حماق مقبار زد عم ولاتهم أبى أملاخ زي عم نزجبرون جيزبل على زراربا نسبق زجبر الكات ود سنت حجز انت حرقينك حماق غير الناس طب هلا جن كم سلايك ويركع نعود كاتل تبقى سخينك كابتهم كالوت أحزاب انت هزفل لك كيزبل كريستيان تحرقينك كتفلت خينك نتوب حماق زجبرخا أكندهم لبهم نكغير صلوات جباري زبلكا سلازي مر ሃይማኖ ተባሂሉ ክርስቲያን ከምዚ ዓይነት ስብከት ይከብዝ ግባ ሕብረተሰብና ዘለዎ ደረጃ ድማ ብከምዚ ዓይነት መንገዲ ዳንበር ነት ከምቲ ሓደ ካህን ዝብልዎ ፀንሑ ምዚኣቶም ኣብ ፀበል ኣይንራኸብ ኣብ ቤተ ክርስቲያን ኣይንራኸብ ሕውነትና ክንበትኮ ኢና ዝብል ናይ ብሓቂ ዝሕዝን እዩ ከምቲ ካልእ ፓስተር ወይ መር ሃይማኖት ናይ ፕሮቴስታንት ዝብሎ ፀንሐ ኤርትራዊ ዝተረግመ ዓሌይቲ ዝብሎ ዝነበረ ብዘይ ቃል ዓለም ዓብ ጌጋ ይስውን ክንደ ኤርትራዊ ኣድባራት ዘለዎ كم إيرتراوي مورال تختيلو زخي سب يلن إذا تمكحت خي مسلكم كم تمكحت خي مسلكم إيرتراوي فولت زلوا جيجا زلوا صقم زلوا يلن بلي يلقون كم إيرتراوي فري هاز جابيرن إتيكسن زلوا حبة سبقني يلن مستقول صقماتو إيرتراوي حق تختيلو زخي دزباز حق زي أبها قريخون كابها قروا وصاي هذا وحدات زقبروا نبمول وزبي تأكينو كسعرف تفتنجن أجندة زلون حماق سبن ترايز بلاني أقرب بابتنا كون ريالنا
كابك هاي نخسم كتبل كلا خاكويم جبا بيلهم كخدو سخلو ኤርትራዊ ኣብ ካልእ ሃገር ክኸይድ ከሎ ሕማቕ ባህርያት ክልዎ ይኽእል ክበኣስ ይኽእል ፀገም ክልዎ ይኽእል ኣብ ሞራል መፂኻ ፈሪሃ እግዚኣብሄር ተሎ ግን ዝበፅሐ ኤርትራዊ ፈሪሃ እግዚኣብሄር ዘለዎ ኣብ ስዊስ ምፃእ ኣብ ሆላንድ ኺድ ኣብ ዝኾነ ኺድ እዚ ናይ ሎሚ ፖለቲካዊ ኣጀንዳ ጌርካ ንኤርትራውያን ዝግበር ዘሎ ዳኣምበር ኣብ ዝበፅሐ ሕጊ ተኸቲሉ ካብ ካልኦት ሃገራት ብፍልይ ዝበለ ፈሪሃ እግዚኣብሄር ዘለዎ ባህሉ ዘኽብር ሕብረተሰቡ ዘኽብር ኤርትራዊ እዩ እዚ ነቲ ሰብ ስለ ፀለኻ ፖለቲካ ስለ ፀለኻ ድሌትካ ክትብል ትኽእል ግን ነቲ ክውንነት ከተብሎ ይትኽእልኒ ኢኻ ንኸይድ ኣብታ ካልኣይቲ ኣብ ናይ ማሕበራዊ መራኸቢታት ኮታ ብሓፈሻ ልዑል ስራሕ ኣስተዋፅኦ ዝሰርሕ ጋሻ ቀሪበ ዘለኹ መጀመርያ ሙሉእ ስምካ መን ክብል ትነጥፈሉን ኮታ ብሓፈሻ በዓል ናፅነትና ካ ከመይ ኣሎ መጀመርያ ስመይ ጥዑም ዝጋሃይሉ ዝያዳ ብወዲ ባሻ ይትፍለጥ እያ ኣብ ኩሎም ናይ ኤርትራውያን ሃገራውያን ማሕበራዊ ሚድያታት ኣብ ኩሎም ሶል ሚድያ ኣለና ዋልታ ሃገር ሚኪ ቲቪ ኦረታ ሚድያ ኣብ ኩሎም ብሓፈሻ እንዳተ ዝተፈላለዩ እዋናትን ኣጋጣሚታትን ይቐርብ እየ እቲ ኣካል ናይቲ መኸተ እቲ ኤርትራውነት ሃገራውነት ዝብል ንምትርናዑ ብዓቕመይ ዝዋሳእ ሰብ እየ ስለዚ ሕጂ ከዓ ብዙሕ መሰናኽል ነቲ ኤርትራዊ መንእሰይ ናይ ምሕካል መደብ ብፀላእትና ሃገር ስለ ዝካየድ ሓደ ካብ ኣብነታዊ ተግባር ወሲደ ኣነ ኣካል ናይቲ ገልጠምጠም ማሕበራዊ ህይወትን ስለ ዝፀናሕኹ እውን ሓደ ፍሉይ ኣብነት ክወስድ ምስ ህዝበይን ሃገረይን በዓል ናፅነት ከብዕል እየ ካብ ኣሜሪካ መፅአ ዘለኹ ፅቡቅ በዓል ናፅነት ኮታ ብሓፈሻ ከመይ ኣሎ ብጣዕሚ በቃ ክንዮት ትፅቢት መቸም ብደገ ኮይንካ ካልእ ስእሊ ኸውን ይኽእል እዩ ናይ ብሓቂ እቲ እንፈልጦ ወይ ትዘዕበየና ወይ ትዝወለደና ሕብረተሰብ ኤርትራ ኩለንትናዊ መዳያት ዘይተበረዘ ካልቸርን ስርዓተ ክብርታትን ብምፅንሑ ከዓ ዝያዳ ሙቐትን ሓጎስን ይፈጥረልካ ማለት እዩ ስለዚ ፅቡቕ ሃዋሃዊ ዘሎ በቃ ምኡት መንእሰይ ዜጋታት ናይ ዝሃገር በዚ ናይ በዓል ናፅነት ዮሃና ክብል ይደሊ ብምሉእት መንእሰይ ከዓ ብከምዚ ኣጋጣሚ ንሕና ኣቲናዮ ዘለና ዓዱ መፅኡ ምስ ሕብረተሰቡ በዓሉ ከፀንብል በዚ ኣጋጣሚ እዚ መፀዋዕታ የቕርብ Thank you very much ቶም I don't know እንታይ ቻነል ምዃኖም ነዚ ዝገበርዎ እዚ ኣብ ትዊተር የረኺበያ ንወዲ ባሻ ከምዚ ገይሮም ኣብ ተዓዲ ኮይኑ ክዛረብን ናብ ማሕበራዊ ሚድያ ናብ ዩቱብ ክውርድ ምኻሉ ብጣዕሚ እየ ዝሕጎስ ከምዚ ዓይነት ሞቲቬት ዝገብር ሓበሬታ ካብ ኤርትራ ክመፅእ ድማ ብጣዕሚ ኢና ንደሊ ካብኡ ከይወፃእና ኣብ ኤርትራ ዘሎ እዚኣ ድማ ንስማዕ ሚኒስትሪ ፍትሒ ናይ ኤርትራ ኣብ ዝለንቀነ ግራጁዌትስ ብዝተፈላለየ ፊልድስ ተማሂሮም ዝተመረቑ የመርቕ ኣሎ ናይ ብሓቂ ደስ ዘብል ኩነታት እዩ ብማስተርስ ዲግሪ ካብ ብዝተፈላለየ ዓውዲ ናይ ሕጊ ዝተመረቑ ሰባት ግራጁዌት ክገብሩ ብምኻሎም ደስ ዘብል እዩ እቲ ፍትሒ ሚኒስትር ፍትሒ ገለ ካብቶም ብዙሕ ትምህርቲ ዘድልዮ ጠበቓታት ይኹን ፈራዶ ይኹን ኣኽበርቲ ሕጊ ይኹኑ ናይ ብሓቂ ትምህርቲ ዘድልዮን ካብ ዩኒቨርሲቲ ናይ ሳውት ኣፍሪካ ብማስተር ዲግሪ ዝምረቑ ዘለዉ ሰባት እዩ ዘመርቕ ዘሎ እዚ ድማ ኣብዚ ሓለፈ ሚኒስትር ፍትሒ ኣብ ኣስመራ ባላስ ዝገበሮ ኮንፈረንስ ናይ ፍትሕን ክብርታትን ፍትሕን ንዝብል ዝገበርዎ እውን ዝሕጉስ እዩ ስለዚ እዚ ሚኒስትር እዚ ናይ ብሓቂ ዝሕጉስ እዩ ምዝያ ስእሊ እዚኣ ገይሮማ ተሓዲ ሓንቲ የብላን ኩሉ ነገር ወዲቑ ኩሉ ነገር ተሪፉ ንዝብሉ ዘለዉ ድማ መንፆረር ዘትሕዚ እናበልዮም ኣውፅዮማ ናይ ብሓቂ ደስ ዘብል ኩነታት ኢና ንርኢ ዘለና ኤርትራ ፅቡቕ መንገዲ ሒዛ ናብ ፅቡቕ ኣንፈት ትጓዓዝ ዘለያ ምናልባት ተቅልጣፈ ቀስ ዝበለ ክኸውን ይኽእል ግን ነፍሲ ወከፍ ሕብረተሰብ ብናቱ ቅልጣፈ ዝኸይድ ብተመሳሳለ ካብታ ርእሲ ከይወፀና ሓደ ኤርትራዊ ኣብ ሃርቫርድ ዩኒቨርሲቲ ብዝለዓለ ክብሪ 5% ናይቲ ተምሃሮ ዝቕበልዎ ጥራይ ደረጃ ክምረቕ ከም ዝኸኣለን ብማስተርስ ዲግሪ ብኤምቢኤ ማለት እዩ እዚ ሓውና ኤርትራዊ ድማ ፅቡቕ ዝኾነ ክብሪ ምሃብ ኣብ ትዊተር ፖስት ኮይኑ ረኺበዮ ከነጣቅዖን ክብሪ ክንቦን ድማ ደስ ይብለኒ ስለዚ ኤርትራ ብዙሕ ፅቡቕ ነገር የጋጥማ ከም ዘሎ ኣብቲ ናይ መወዳእታ ደረጃ በፂሐ ኣለኹ እስከዚ ሃሞ ንስማዕ በዚያ ጌርና መዛዘሞ ክንገብር ኢና ኣዳም ኩላ ተሓቢና ብኢድካ የማዓደን ዜና ኩላ ኣሌክሳንደር ኮይና ኩላ ኢሳ ኮይና ኩላ ኢሳ ኮይና ኤርትራ ትረኽቦ ዘላ ዝና በዞም ኣትሌታት ናታ ናይ ብሓቂ ክትገልፆ ዘይትኽእል ዓይነት ሓጎስ እዩ እዞም ኤርትራውያን ኣትሌታት ከምዚ ኢሎም ባንዴራ ናይ ኤርትራ ሒዞም ብፍላይ ድማ ከም ኣሌክሳንደር ኢሳቅ ዝኣመሰለ ከምዚ ኢሉ ነቲ ባንዴራ ናይ ኤርትራ ሒዙ ክኸይድ ከሎ ክንዲ ምንታይ ኢሜጅ ቡስት መግለፂ ክበኩም
ማልያ ናይ ተጫወት እንታይ ኣለዎ ኣዲዳስ ወይ ናይኪ ወይ ካፑማ ወይ ገለ ኣለዎ እዚኣቶም ስፖንሰርሺፕ እዮም ኣብቲ ክዳናቶም ነታ ናይኪ ትብል ገይሮም ንክኸዱ ሚልዮናት ንዓመት እዮም ዝኽፈሉ ፈርዲኹም ኣለኹም ወይ እውን ካልእ ሎጎ ናይ ሓደ ክዳን ንክትክደን ሚልዮናት ኢኻ ትኸፍል ኤርትራ ሓንቲ ከይከፈለቶ ባንዴራ ናይቲ ሃገር ብምልእቲ ተሰኪሙ ከምዚ ክኸይድ ከሎ ናይ ብሓቂ ሃገራዊ ስምዒት ዘለዎ ክብሪ ናይ ህዝቢ ዘለዎ ክብሪ ናይ ሃገሩ ዘለዎ ሰብ ጥራይ ከም ዝገብር ወለዲ ናይ ኣሌክሳንደር ይስሐቅ ድማ ዓብ ስራሕ እዮም ሰሪሖም ኣጣቅዕሎም እስከ ኩልኻትኩም ምክንያቱ እንዳ ኣቦ ይስሐቅ ዝገበረዎ ስራሕ ምዃኑ እዚ ርዱእ እዩ ኣብዚ ሓለፈ ኣብ ካልእ ኢንተርቪው ገይሮም እውን ብፅቡቅ ዝኾነ ኩስኮሳ ከም ዘዕበይ እውን እዚ ሎሚ ንሪኦ ዘለና ኣሌክሳንደር ድማ ካብ ዜሮ ዝመፀ ከም ዘይኮነ ፅቡቅ መዕበያ ስለ ዝረኸብና ንኣሌክሳንደር ጥራይ ምጥቃዕ የደልን እዩ ወለዱ ዝገበርዎ ስራሕ ዓብ ክብሪ ክወሃብ ይግባእ ምክንያቱ ኩሉ ግዜ እንታይ ይብሉ ገለ ተዛረብቲ ናይ ጀርመን እቲ ኣፕልሲ ካብቲ ጉንዲ ርሒቃ ይትወድቕን እያ እንታይ ማለቶም እዩ እቲ ውላድ ካብቶም ወለዲ ዝረሓቀ ኣይኮነን ነቲ ናይ ወለዲ ክብርታት ዘንፀባርቕ ውላድ እዩ ሕማቅ ውላድ ተሪኻ መንፀባረቂ ናይቶም ወለዲ እዩ ፅቡቅ ውላድ ተሪኻ ድማ መንፀባረቂ ናይቶም ወለዲ እዩ ዝበሃል ስለዚ ፅቡቅ መዕበያ ዝገበሩ ሓንቲ ጥራይ ተሪፋቶ ዘላ ብናተይ ትዕዝብቲ ኣሌክሳንደር ይስሐቅ ኣብ ኤርትራ ከይዱ ሓደ ዓብ ፕሮጀክት ንክገብር ዓብ ፕሮጀክት ናይ ኩዕሶ እግሪ ድዩ ናይ መሰልጠኒ ቦታ ድዩ ገለ ነገር ክገብር ንዓና ድማ መራሒ ክኾነና ኣብዚ ዓውዲ እዚ ምክንያቱ ብዘይ ቀላዕለም ካብቶም ዓበይቲ ኣትሌታት ናይ ዓለምና ጥራይ ዘይኮነስ ሰክሰስፉል ፋይናንሻል እውን ሓያል ዝኾነ እዩ ስለዚ ዓበይቲ ፕሮጀክታት ኣብ ኤርትራ ከም ቻሪቲ ከተኣታቱ እሞ መሪሕ ክኸውን ነቶም ኣብ ዝተፈላለየ ዓውዲ ንዘለዉ መሪሕ ተራ ንክፃወት ከምቲ ካልኦት ኣትሌታት ኣብ ሃገራት ኣፍሪቃ ከይዶም ዝገብርዎ ነታ ንሱ ክገብራ ዝኽእል ኣብ ኤርትራ ክገብራ እንተዝኽእል ዓቢ ሓጎስ ምተሰማዓና ንብዙሓት ሰባት ድማ መራሒ ምኾኖም ነይሩ ድሮ ኮይኑ እንዲ ዘሎ ኣብ ንኡስ ዕድሚኡ መሊሱ ድማ ነቲ ዘለዎ ክብሪ ዝለዓለ ቅድሚ ሕጂ ከይዱ ኣብ ኤርትራ ብዙሕ ፅቡቅ ገይሩ ከም ዝመፀ ይዝከር ሕጂ ድማ ኣብቲ ዝበለፀ መድረክ ናይ ካሪየር ናቱ ኣብ ዘለዎ ኤርትራ ከይዱ ዝኾነ ነገር እንተዝገብር ዓብዪ ደስታ ምፈጠረልና ግን ድሮ እቲ ስኬጁል ናቱ እቲ ናይ ስራሕ ናይ ፕሮፌሽናል ስኬጁል ናቱ ብጣዕሚ ፀቢብ ምዃኑ ይርዳእካ እዩ ኣይዶኖ ዕረፍቲ ኣለዎም ድየብሎምን እውን ኣይፈልጥን እየ በታ ዝገበራ ናይ ባንዴራን ኣብ ዝኾነ ግዜ ምስ ኤርትራውያን ዝገብሮን ሽም ኤርትራ ንምኽባር ክብሪ ዘህበና ድማ ብዘይ ዝኾነ ካልእ ከይገበረ እውን ዝዓበየ ስራሕ ገይሩ ዘሎ ተመሳሳሊ ትማሊ ኣማኑኤል ገብረ እግዚኣብሄር ኣብ ጁሮ ዲ ኢጣልያ ዝገበሮ ታ ቪድዮ ስለ ደምፃኽዋ ኮፒራይት ስለ ዘለዎ እምበር ሙሉእ መዓልቲ ንዓቐብ ክመርሕ ዝወዓለ ንኤርትራ ዓብ ክብሪ ያውሂብዋ እውን ቢንያም ግርማይ መርሃዊ ቅዱስ ኣብ ጃፓን ዝገብሮ ዘሎ ሄኖክ ሙሉእ ብርሃን ኣብ ዝተፈላለየ መድረክ ዝገበርዎ ኣትሌታት ናይ ኤርትራ ሚክያስ ካልኦት ኣይ ቲንክ ሜሮን ተሾሜ ኣብ ኣልጀርያ ዝገብርዎ ዘለው ብኮታስ ንኩሎም ክጠቕሶም ኣይክእልን እየ ግን እዞም ስፖርተኛታት ናይ ኤርትራ ንኤርትራ ዝለዓለ ክብሪ ኣብ ዝለዓለ መድረክ ክብሪ ከም ትረክብ እዮም ዝገብርዋ ዘለው ኩሉ ግዜ ድማ ከነኽብሮምን ከነጣቅዓሎምን ሞራል ክንቦምን ይግባእ እዚ ብቢልዮናት ከሲብካ ዘይትረኽቦ ብጥርሑ ክብሪ ትረክባላ ሃገርና ንሕና ድማ ኣጆኹም ክንብሎም ይግባእ እናበልኩ ናይ ሎማ ርሳብ ዝኹዴ ኣብ ካልእ ኣርስቲ ክሳብ ንራኸብ ምዝያለ በዋኽ ገጥፈኩም ንፈልጦ ንቻይና ኣብ መጀመርያ ሰማንያታት ቻይናውያን ኣብ ስደት ዝነበሩ እቶም ቀንዲ መበገሲ ናይ ዕብየታ ከም ዝኾኑ ብኸመይ እንትሕሪልኩም መጀመርያ ነፍሲ ወከፍ ቻይናዊ ኣብ ስደት ከሎ ገንዘቡ ብኣገባብ ሒዙ ኣብ ዘየድልዮ ከይሓሸሸ ኣኪቡን ኢንቨስት ክገብር ስለ ዝፀንሐ ኣብ ሰማንያታት ቁጠባ ክቅየር ዝጀመረ ኩሉ ገንዘቦም ንቻይና ኢንቨስት ገይሮምላ ናይ ደጋ ሓይሊ እውን ኣየድልየ ካልኣይ ድማ ናይ ቢዝነስ ኣእምሮ ስለ ዝነበሮም ቢዝነስ ስለ ዝፈልጡ ዝነበሩ ኣብ ዓዶም ከይዶም ሎሚ እቲ ዝበለፀ ቢዝነሳት ናይ ቻይናውያን እዮም ዝውንንዎ እቲ ሳልሳይ ድማ ንነብሶምን ንደቆምን ኩሉ ግዜ ኣብ ትምህርቲ ኣተኪሮም ስለ ዝኸዱ ዝነበሩ እቲ ዘድሊ ክእለት ካብ ኤውሮጳውያን ኣሜሪካውያን ብቐሊሉ ኣብ ሓፂር ግዜ ተማሂሮም ንኤውሮጳውያን ንኣሜሪካውያን ክመርሕዎም ጀሚሮም ኣለዉ ካብኣቶም ተማሂርና ሕብረተሰብና كنيا بقلبك ومرقلي قدل كتقدرو صنع مخانا بيوزلو نزل الحزيز فترو متايم والله زيكون وتروح حقري وتروح زعدك وتروح حقري حقري يزبل عنه ليلك نفس وقف مدرخ ناتو قرصنا فتره واقع فيلونا نديو ببترا ببره كتسبات سباين وين حساب كوراردو دراما لو تاريخ يقدو ولا يقدو هقري